መልእኽትታትኩም ናብ ሬድዮ ኤረና። ኣብዚ መደብ እዚ ካባኹም ካብ ሰማዕትና ንዝመጹ ርእይቶ፣ ነቐፌታ፣ መኣረምታን ካልእን ዝቐርበሉ መደብ እዩ። ብቐዳምነት ንሕድሪ ጀጋኑና ብጣዕሚ የመስግን። ከምኡውን ንሬድዮ ኤረና ሸኾርተቲኖ ዮናታን ዓመት ዓመት ከምዚ ኣድገመና እንዳበልኩ መልእኽተይ ናብ ክቡር ህዝቢ ኤርትራ ኣብ ውሽጢ ዘሎ ኣብ ዲያስፖራ ዘሎ እዚ ዝመጽእ ዘሎ ዓመት ርሑስ ዓመት ክገብረልና ካብ ዝሓለፈ 2020 ብጣዕሚ ኣሰቃቂ ዝኾነ ናይ ኮሮና ከምኡውን እቲ ዝነበረ ኩሉ ሸነኻት ኣደራዕ ኣብ ልዕሊ ህዝብና ስደት ብስደት እንደገና ኣብዚ መጨረሻ ናይ 2020 ከዓ ዝወረደ ማህሰይቲ ግዳይ ዝኾነ ሰራዊት ኤርትራን ህዝቢ ኤርትራን ኣብ ዘይምልከቶ ውግኣት እዩ ዝጠፍአን። እዚ ኩሉ ብኡ የቕልሎ ብኡ ይኣክል እየ ዝብል ርሑስ ሓድሽ ዓመት ገብረልና ይትምነ። መልእኽተይ ብቐዳምነት ነቲ ኣብ ዲያስፖራ ዘሎ ክንሕመ ዘለና ንሕና ኢና። ንሕና ኢና ኣብ ነፃ መሬት ዘለና። ህዝብና ኣብ ውሽጢ ዘሎ ንርዳእካ ኢና። ግዳይ ኢኻ ዘለኻ። ደቅኻ ኣብ ግዱድ ዕስክርና ካብ ትሕቲ ዓራት ጎቲቶም ኣእትዮም ሓንሳብ ኣንበጣ ከተሳጉጉ ሓንሳብ ፃህያይ ዶ ግራት ዶ ናይ ጀነራላት እንዳበለ እንዳኸከበ ናበይ ከም ዝኸዱ ዘይፍለጥ ኣብ ዘይፈልጥዎ ደልሃመት ናይ ውግእ የእትዩ ብድሕሪትን ብቕድሚትን ኲናት ገይርዎም ኩሉ ርኢናዮ ተዓዚብናዮ። ሕጂ እቲ ግዳይ ምዃን ናይ ህዝቢ ኤርትራ ቀስ እንዳበለ እዩ ኣብ ድፍረት ዝበፅሕ ዘሎ ዲክታቶርያዊ ስርዓት። እዚ ዲክታቶርያዊ ስርዓት በይኑ ኣይኮነን። መጋበርያታቱ ካብ ኩሉ ኣለዎ። ንኤርትራ ነፃን ሓራን ኮይና ንክትነብር ንነዊሕ ግዜ ዝፃብእዎ ዝነበሩ እሳቶም እዮም። ከም ቫይረስ ኣብ ትሕቲ ኣብ ህዝቢ ኤርትራ ተፀፊዮም ፀኒሖም። ሕጂ እቶም ጀጋኑ ኣብ ዒራዒሮ እትዮም ቀስ ብቀስ ቀስ ብቀስ ቋንቋኦም እንዳተዛረበ ዓመት ዓመት ዝህቦ ዝነበረ ሓሳዊ ዝኾነ ናይ ልምዓት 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 እንዳበለ ን20 ዓመታት ዝኸውን ዓመት ዓመት ዝህቦ ዝነበረ ሕጂ ኣይህብን እዩ። ሕጂ ኣብ ክበፅሖ የብልኩምን። ኣጊዱ ከዓ ነጊሩና። እንዳ መረንጋ ዓንዩ፣ እንዳ ጋርጋኖ ዓንዩ፣ እቲ ጥልያን ዝገደፎ ኩሉ ትካላት ኩሉ ዓንዩ ኢሉ ከይሓፈረ ተዛሪቡ። ብድሕሪኡ ፅንሑ ኢሉ ከዓኒ ኢትዮጵያን ኤርትራን ክልተ ህዝቢ ኢሉ ዝኣምን ታሪክ ዘይፈልጥ እዩ። ታሪክ ዳ ፀቢቕና ንፈልጦ ካበይ ከም ምዃንካ እቶም ንፈልጠካ ንፈልጠካ ነርና ኢና። ግን ህዝቢ ሓቂ ኣብዚ ግዜኣ ኩሉ ግዜ ሓሶት እንድያ። ሕጂ ግን እቲ ሓቅነት ሓሊፉስ ሳዕሪራስ ህዝቢ ከማን ገሪምዎ ጅሆ ተታሒዙሉ። ህዝቢ ኤርትራ ጅሆ ኢኻ ተታሒዝካ ዘለኻ። ግን ሓንቲ ክብል ዝደሊ እንታይ እዩ? እቲ ሞት ሓለፋ የብሉን። ሞት ሞት እያ። ቀደም እንታይ ይበሃል ነይሩ? ኣብ ግዜ ሰብዓታት ተኾርሚኻ ሞት እየ፣ ኣሳፊሕካ ሞት እየ፣ ንዓናይ ንሜዳ ንሓንቲ ዓመት። ሕጂ እቲ ሞት እቶም ሰራዊትና እቶም መንእሰያት ብሓይሊ ተገይፎም ዝኸዱ ኩላ ሞት እያ። ግን ተወፋይነት ቁሩብ ቁሩብ እቲ ተወፋይነት ናይ ቀደም ዝነበሩ ኣንጻር ኣምሓሩን ኣንጻር ጦር ሰራዊት ወጮ ተኸዲኖም ዝነበሩ እውን ድፍረት ነይርዎ እዩ እቲ ኤርትራዊ። ሕጂ ግን ኣጃጅዎ እንድዩ። ግን ገለ ገለ ዝኾነ ኣይሰኣኑን። እታ ፍታሕ ከዓ ሓንቲ እኮ እያ። ውግእ እኮ ኣይኮነን ዘድሊ፣ እንታይ ደኣ ስሉኽ ኢልካ ቅንጥብ ቅንጥብ ምባል። እዚኣ ከዓኒ በትሪ ኣብ ኢድካ ተመን ኣብ ትሕቴኻ ከም ዝበሃል ገለ ቆራፃት ገለ እዚ 2021 ብፈጣሪ ተላኢኾም ቅዱስ ዝኾነ መስዋእቲ ክገብሩ ኢና ንፅበ ዘለና። ኩልኹም ሃገራውያን ኤርትራውያን እንኳዕ ናብዚ መበል 2021 ኣብቅዓኩም ይብል። ብመጀመርያ ካብቲ ዘለናዮ ንፈትዋ ሃገርና ኣብ ሓበሉ ሓደ ንእሽተይ ኮኸብ ኣሎ። እዚ ኮኸብ እዚ ብርሃን ንእሽተይ ኣለዎ። መዓልቲ መዓልቲ ክትርእይዎ ከለኹም ዝዓበየ መብራህቲ ኣብቲ ሸናጥሮ ከዓ ኪዱ። ኣብ ጎንኹም ኣሎ። ጸውዕዎ፣ በይኑ ይኮነን። እዚ ዓመት እዚ ዓመት ራህዋኻን ቅሳነትካን ክኸውን ብርግጽ እንዳተዛረብኩ፣ ስለዚ ናብቲ ዘየድሊ ምስ ከባቢናታት ንኩሉ ዓይነት ግጭታት ዝፍጠር ዘሎን ዘየድሊ ንጽባሕ ንግሆ ክንሓስበሉ ዝግባእ ቢርና ንርኣዮ። ስለዚ ተኣሲሮም ዘለዉ ኩሎም ኤርትራውያን ብፖለቲካዊ መንገዲ፣ ካልእ ኣብ መንገዲ ጸኒሖም ተኣሲሮም ዘለዉ ብዙሕ ዝገበርዎ ነገር ዘይብሎም ኣብዚ እዋን እዚ ዝፍትሕሉ ሰዓትን ግዜን በቂዑ ኣሎ እሞኒ እንኳዕ ሓጎሰካ፣ እንኳዕ ሓጎሰካ ብል። እቲ ኩሉ ነገራት ግን እቲ ስቃያትን ወይ እቲ ሽግርን ዘለኻዮ ኣዳዕዲዕኻ ባዕልኻ ትፈልጦ ኢኻ። ስለዚ ነዚ ዘለናዮ ግዜ፣ ተስፋን ሃረርታን ከም ዘለካ፣ ከም ዝነበረካ እናዳዕዲዕና ንፈልጥ ኢና። ግን እቲ ኣብዚ ደገ ዘሎ ናትካ ኣካል ዝኾነ ድማ መኣደይን መኣድኻን ክብል ግዜ ቀቲሉ ንዓኻ ኣብ መንጎ ቆርቂርካ ኣሎ። ስለዚ ነዚ ኩሉ እዚ ኣሪሙ፣ ብውሕሉል ኣገባብ ዝኸደሉ ግዜ እዚ ሰዓት እዚ እዩ። ሎሚ ዝሓስብ ዘይኮነስ ዘይሓስብ ዝሓስበሉ እዋን እዩ። ስለዚ ድማ ከምዚ ዝበልክዎ ግን ናብቲ ሸናጭሮ፣ ናብቲ ሩባታት፣ ናብቲ ጎቦታት ጽግዕ በሉ እሞ ኣብኡ ዘሎ ደሃይ ናይ መን ምዃኑ ክትሰምዑ ኢኹም። የቐንየለይ። ርሑስ ሓዱሽ ዓመት 2021። Thank you። ክቡር ህዝቢ ኤርትራ ኣብ ደገን ኣብ ውሽጥን፣ ንመጀመርታ ናይ ሰላምን ናይ ቅሳነትን ዘመን 2021 ክገብረልና እንዳተመነኹ፣ ንህዝቢ ኤርትራ ካብ ስደቱ ዝምለሰሉ፣ ኣብ ሃገር ዘሎ ኸኣ ቅሳነትን ራህዋን ረኺቡ ብሰላም ምስ ኣሕዋቱ ዝተሓቋቆፈሉ ዘመን ክኾነሉ ይምነይ። ኣብ ከባቢና ኣንጸላልዩ ዘሎ ውግእ ግን ብዙሕ እኳ ተስፋ ዝህብ እንተዘይኮነ እውን ከይጸልመተ ኣይወግሕን እዩ እሞኒ፣ እዚ ክፉእ ዘመን ሓሊፉ እቲ ዝተሓስበ ሕልቂታት ብንቕሓት ናይቲ ኣህዛብ እቲ ከባቢቲ ናብ ዝኸፍአ ሕልቂት ከይበጽሐ ከሎ፣ እቲ ኣብ ልዕልና ዝሓስብዎ ዘለዉ ነንሕድና ክንዋዳእ፣ ኣብ ልዕሊኡ ኸኣ ሕማም ክዝርግሑ ዝሓስብዎ ኣምላኽ ከሽፍለሎም፣ ነቲ ኣብ ዓድና ዓዲ ሓሎ ዘሎ ሸይጣን ገቢሉ ናብ ዲያብሎስ ዝዓበየ ኣምላኽ ከልግሰልና፣ ነቲ ኣብ ኢትዮጵያ ዘሎ ንዕኡ ዘድሓኖ ሸይጣን እውን ከምኡ ለካሚኦም መልኣከ ሞት ክሰደልና፣ ኣህዛብ ዝፋቐሩሉን ውግእ ወዲ ውግእ ወረ ዘመን ክሓልፍን ኣብ መሬት ሓበሻ ኣብ ከባቢናን ኣብ ኩሉ እቲ ከባቢና ኢስት ኣፍሪካ ናይ ሰላም ግዜ ንኽመጽእ ይምነይ። ኣብዚ ግን ብትምኒት ጥራሕ ዝኸይድ ነገር ስለ ዘየለ ኣምላኽ ክሕግዘና፣ ንሕና እውን እቲ ናይ መሬት ዝግበር ክንገብር ኣሎና። እቲ ናይ ሰማይ ንሰማይ ንኣምላኽና ገዲፍና ሕብረት ናይ ህዝብና ስለ ዘድሊ ኣብ ውሽጢ ከምቲ ቀደም ኣስላማይ ክስታናይ ወዲ ቆላ ደጋ ንምኽሪ ጸላኢ ከይሃብካ ዋጋ፣ ከምኡ እውን ኣብ ደገ ዘለና ከምቲ ቀደም ናይ ኣቦታትና ናይ 50ታት ናብትን ናብትን እንዳወጠጡ ኣብ መጨረሽታ ናብ ፌደሬሽን ዘእተውና፣ ሕጂ እውን እዚ ኩነታት የንጸላልዋ ኣሎ። ተደሚርና ዶ ኣረኪበኩም ዶ ከምዚ ዝብለና ሸይጣን ኣድሓሎ። እዚ ንኸይከውን በጃኹም ኤርትራውያን ብንቕሓት ውድበይ ውድብካ ገዲፍና ኣብ ሓደ ጽላል ብሓደ መልሓስ ንዛረበሉ ሓደ ዓብዪ ዴሞክራሲያዊ ግንባር ክንምስርት፣ ንህዝብና ኣብ ውሽጢ ሃገር ዝውክሎ መንግስቲ ስለ ዘየሎ፣ እዛ ጽላል ወካሊት ናይ ስደት መንግስትና ንደገን ንውሽጥን ኮይና ንኸተገልግል፣ ኩልኻ ኤርትራዊ ዘበለ ዜጋ ኹን መበቆላዊ ዜግነት ዘለኩም ብሓባር ንኤርትራ ከተድሕኑ ኣብዚ እዋን እዚ ንዕድም። እዚ ድምፂ ራድዮ ኤረና እዩ። ሰላም ሰላም፣ ክቡር ህዝቢ ኤርትራ፣ ካብ 2020 ናብ 2021 እንኳዕ ኣብቅዓኩም ኣብቅዓና። ኩላህና ብዘይ ኣፈላላይ ኣብ ሙሉእ ዓለም ዘለና ኤርትራውያን ኣብ ውሽጥን ኣብ ደገን ከመይ ጌርና ሓድነትና ኣደልዲልና ፍትሕን ርትዕን ቅዋምን ዘለዋ ሃገር ክንምስርት ክንበቅዕ ናይ ኩላህና ግደ ስለ ዝኾነ፣ ሰራዊት ኤርትራ ብሙሉእካ ንምልኪ ተገዛኣይ ዘይኮንካ ንሕግን ርትዕን እዛ ሃገር ዝኸፈለቶ ዋጋ ርኢኻ ዋጋኣ እንታይ ይብፅሓ ስለ ዝኾነ ብዘይ ዝኾነ ፍልልይ ፍልልያትና ኣወጊድና ኣብ ሓደ ሰሚርና ኤርትራን ኤርትራውነትን ዝብል ሒዝና ከምቲ ናይ ቀደም ኣብ ሰውራ ኣብ ሓደ ከም ሓደ ሰብ ኣብ ሓንቲ ጉድጓድ ተቐቢርና ዘምፃእናያ ሃገር ሕጂ እውን ንፍትሕን ርትዕን ከነኽብር ናይ ኩላህና ግደ ስለ ዝኾነ እቲ ተጋግዩ ዘሎ ተመሊሱ ጉዳይ ሃገሩን ህዝቡን እዚ ሃገር እዚኣ እንታይ ከፊላ እዚ ህዝቢ እዚ ኸ እንታይ እዩ ዝግብኦ ግቡእ ናይ ህዝቢ ድማ ፍትሕን ርትዕን ስለ ዝኾነ ንፍትሕን ርትዕን ኣሚንና ኣብ ሓደ ሰሚርና ሃገርና ሓንቲ ኣብነታዊት ቀርኒ ኣፍሪቃዊት ሃገር ክንገብራ ክንበቅዕ ናይ ኩላህና ግደ እዩ እሞ ኣብ ደገ ዘለና ፍልልያትና ወጊድና ኣብ ውሽጢ ዘለና ድማ እቲ ሓድነት ከምቲ ዓቂብናዮ ዘለና ከምኡ ክንቅፅሎ ኣብ ደገ ዘሎ ሆሆ ንዓና ኣገዳሲ ኣይኮነን። እቲ ውሽጢ ዘሎ ህዝቢ ግን ብሓደ ሓቢሩ ከምቲ ሓድነቱ ኣፅኒዕዎ ዘሎ ሓድነቱ ነዛ ሃገር እዚኣ ኣሕሊፉ ንኸይባ ንማንም ይኹን ንማንም ይኹን ከምቲ ናይ ቀደሙ ከም ወትሩ ኤርትራዊ ፍሉጥ ኢኻ እሞ በቲ ናይ ቀደም ዝናኻን በቲ ናይ ቀደም ታሪኽካን ተሓቢንካ ሕድሪ ስዋኣትካን ሕድሪ ስንኩላትካን ኣኽቢርካ እዛ ሃገር እዚኣ ዓዲ ጀጋኑ ዓዲ ክቡራት ስለ ዝኾነ ክብረትና ከመይ ጌርና ሓሊና ካብ እዚ ዘሎ ዓማፂ ስርዓት ናብ ዲሞክራሲያዊ ቅዋማዊ ዝኾነት ሃገር ክንገብራ ናይ ኩላህና ግደ ስለ ዝኾነ ነግ ፈረግ ዝበሃሎ ግዜ ኣይኮነን። ናይ ኩላህና ግደ ክንዋፃእ ኣለና። ፍልልያትና ኣፅቢብና እቶም ኣብ ደገ ዘለና ድማ ነቲ ውሽጢ ዘሎ ኣጆኻ ክንብሎ እንተኽኢልና እሱ እሞ ራህዋና። ናይ ደገ ፅልዋታት ግን ንዓና ከም ኤርትራውያን ኣገዳሲ ኣይኮነን። ሓድነትና ፍሉጥ እዩ። ብሓድነትና ተጓዒዝና ሃገርና ዓዲ ቅዋምን ዓዲ ሕግን ክንገብራ ናይ ኩሉ ግዜ ምኞቴ እዩ። ሕጂ እውን ኣጆኹም ኣጆና እንኳዕ ነዚ ፀልማት ግዜ ሓሊፍና ናብ ብርሃን ገፅና ንኸይድ ስለ ዘለና ሓድነትና ግን ከም ብሌን ዓይንና ሓሊና ንኸደሉ ግዜ እሞ እንኳዕ ኣብቅዓኩም። ካብ 2020 ናብ 2021 ዓመተ ራህዋን ቅሳነትን ክገብረልና እንዳተመነኹ የቐንየለይ። ማይክ ፍሪ። ሰላም ኩልኹም ህዝቢ ኤርትራ ኣብ ውሽጥን ኣብ ደገን ትርከቡ፣ ሰላም ብምሉእ ብሓበራ ክልተ ሃይማኖት ዘለዎ ኣስላማይን ክስታናይን ኩልኻ ብሓፈሻ ዓመተ ራህዋ፣ ዓመተ ሰላም፣ ዓመተ ብልጽግና ክገብረልና እንዳተመነኹ እንቋዕ ካብ 2020 ናብ 2021 ኣብቅዓና። ክቡር ህዝቢ ኤርትራ፣ ኩሉ እቲ ዝሓለፈ ረሳሕ ዝኾነ ዝሓለፍናዮ ሕጂ ብራህዋን ብሰላምን ብብልጽግናን ብትብዓትን ክትቅበሎ ነዚ መበል 2001 ዓመተ ምህረት እንዳተመነኹ፣ ክቡር ህዝቢ ኤርትራ፣ እቱ በዚ ወሪዱ ዘሎ መንእሰያትናን ኣሕዋትናን ዝቕዘፍሉ ዘለዉ ኣብ ዘይ ኲናቶም ኣብ ዘይ ዓዶም ዓገብ ክንብል ኣብ ደገ ዘለና፣ እስኻ ግን ከምቶም ቀዳሞት ኣሕዋትና ዝገለጽዎ ግዳይ ኮንካ ስለ ዘለኻ፣ እዚ ከኣ ኩሉ ተደማሚሩ ሕምቀት ናትና እዩ እሞኒ፣ ኣብዚ 2021 ከኣኒ ኩልና ብሓባር ኣብ ዓድና ተጠርኒፍና ነቲ ዘሎ ሓደ ጸላኢና ኣልጊስና ብሕግን ርትዕን ብቅዋም ዘለዋ ሃገረ ኤርትራ ክንመሓደር ናይ ኩልና ጻዕሪ። ንሕና ናይ ሓድነት ጸገም ዝበሃል ነገር የብልናን። ጸገም ናይ ዝኾነ ይኹን ኣብ ውሽጢ ኤርትራ በጀካ ጸገም ናይ ዘሎ ስርዓት ተዘይኮይኑ ካልእ ዋላ ሓንቲ ነገር ከምዘየሎ ፈሊጥና፣ ነዚ ኣሕዋትና ኣብ ዘይተደለየ ኣብ ጎደቦታት ዓዲ ኣብ ዘይመሬቶም ኣብ ዘይናቶም ኣብ ዘይዕላምኦም ከይዶም ዝጠፍኡ ዘለዉ የሕዋትና ከኣኒ ብሰላም ተመሊሶም ንዘይ ርትዓዊ ንዘይ ሕጋዊ ኲናት ዓገብ ክብሉ ተመሊሶም ነቲ ኣብ ዓድና ዘሎ ሓደ ጸላኢና ኣብ መላእ ዓለም ጸላኢና እንተልዩ በጀካ ጸላኢ እዚ ስርዓት ህግደፍ ጸላኢ ከምዘይብልካ ፈሊጥካ ንዕኡ ኣልጊስና ከኣኒ ብሓባር ንነብረላ ዓዲ መስሪትና ብሕግን ቅዋምን ተመሓዲርና ከምቲ ናይ ቀደም ዝሓለፈ ብእምነትና ነናህና እምነት ኣጽኒዕና ምስ ጎረባብቲ ሃገራት ከኣኒ ደዶብና ገርና ብሕግን ርትዕን ክንመሓደር 2021 ክውን ክገብሮ እዩ እሞኒ፣ ኩልኻ ናብዚ ሓድሽ ዓመት እንቋዕ ብሰላም ኣብጽሓና። የቐንየለይ። ማይክ ፍሪ። ሰላም ህዝቢ ኤርትራ፣ ኣብ ሙሉእ ዓለም ዘለኻን ኣብ ዓዲ ዘለኻን፣ ዘሕለፍካዮ ሽግር፣ ዝሓለፍካዮ ናብራ ቀሊል ኣይኮነን። ብሰንኪ እዚ መዝማዝን ጨኳንን ዝኾነ ተገፊዕካ ትነብር ዘለኻ፣ እቲ ናትካ ብኽያት እውን ናባና ከም ዝበጽሕ ኣጸቢቕና ንርድኦ ኢና። እሞ ሃየ በል፣ እዛ መሬት ካብ ኢድካ ትወጽእ ኣላ። እዚ ህዝቢ እንዳጠፍአ ይኸይድ ኣሎ። በዚ ጃንዳ እዚ፣ እዚ ዝገብሮ ዘሎ ብሓቂ ንህዝቢ ኤርትራ ንምጽናት ጥራሕ እዩ። መሬት ኤርትራ ከኣ ብሓቂ ኣብ ጽንኩር ኩነታት ዘሎ፣ ብሓቂ ዝሓለፍካዮ ውግእን ዝሓለፍካዮ መከራን ዝሓለፍካዮ ሽግርን ከይኣኸለ ሕጂ እውን ካሊእ ጸገማት ዝመጸካ ዘሎ። እቲ ቀንዲ ግን እቲ መሰጅ ኣነ ከብሎ ዘለኹ፣ እቲ ብደገ ዘለኻ ህዝቢ ኤርትራ ብሓቂ እዚ ሽግር እዚ ብሰንኪ ሓድነትናን ብሰንኪ ሓደ ዘይምዃንናን ነቲ ኣብ ውሽጢ ዘሎ ኣጆኻ ምሳኻ ኣሎና ኢልና ዘይተዓሽሙ ዘየበልና፣ ንሕና እውን ኣብቲ ጉዳይ በቲ ጌጋ ተኣሪምና ኣይትሓዙልና፣ ጌጋ ጌርና ኢና፣ ኣብ ጎንኹም ብልቢ ማለት ብሓድነት ስለ ዘይተላዓልና፣ ኣጆኹም ንስኹም እታ ትረኽብዋ ዘለኹም፣ እታ ጭንቀትን እታ ሽግርን ትረኽብዋ ዘለኹም ንስኹም ኢኹም። ተስፋ ከይቆረጽኩም ኣጆኹም ክመጽእ እዩ፣ ንመጸኩም ኣለና፣ ምሳኹም ኣለና ኢለ ከመሓላልፍ እየ። እሞ እዛ ዓመት እዚኣ ዓመት ናይ እዚ ኩሉ ኣብ ገዛኹም ተዓጺኹም ወላ ሓንቲ ነገር ክንገብሮ ዘይከኣልና ንህለ፣ እዝግሄር ባዕሉ ከቕልለና ከኣ ኣብ ልብና ተመሊስና፣ ጌጋና ተኣሪምና፣ ኣብ ጽቡቕ፣ ኣብ ሓድነት፣ ኣብ ፍቕሪ ንኽንበጽሕ፣ እዚ ሓቢርና ንኽንሰርሓሉ በዚ ተዓሽሙ ክገብር ደሊ። ካሊእ፣ እዛ 2020 ሓሊፋ፣ 2021 ናይ ፍቕርን ናይ ሰላምን ናይ ጥዕናን ክትኮነልና ከኣ፣ ናትና ናይዚ ከኣ መን እዩ ምስክር ክንከውን እንተ ደኣ ኮይንና፣ ናይዚ ንሕና ኢና። ሓድነት ምስ ንገብር፣ ፍቕሪ ምስ ንገብር፣ ጸላኢ ወላ ሓንቲ ሓይሊ የብሉን። ንሕና ምስ ንብገስ፣ ንሕና ምስ እንለዓል፣ ብሓቂ ብልብና ተሪርና ምስ ንብገስ፣ ክንደይ ሽግራትን ክንደይ ካብ ቱርክያ ጀሚርኩም ክንደይ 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 መግዛእታት ዘሕለፍኩም ኢኹም ህዝቢ ኤርትራ። እሞ ኣጆኹም፣ ተስፋ ከይቆረጽና ነዛ ሃገርና፣ ነዛ ልምዕትን ነዛ ለምለም ዝኾነትን ብኹሉ ጎቦታትን ብኹሉ ሽንጥሮታትን ተኸቢባን ተማዕሪጋን ዘላ ንዓኣ ድሕነት ንኽንከውን ንዓ ንኽንመልስ ከተብሉና ንልምን። እሞ ኣጆኹም እብለኩም፣ ርሑስ ሓድሽ ዓመትን ርሑስ ልደትን ገብረልና። ኦ ይነከው ቆልም ብደናኽርዲ በረም ብደናኽርዲ፣ እንሻላ ኸ ኪዳ ልደዲ ኪዳ ኣመረ ሓዲስ ደሃቢሮኩም ተምኔት ኑንሲክ እማ ኣንላሪ ተዓየብየ ጀረበሪ፣ ኣመልከ በጋ፣ ኣመልከ በግድኒ፣ ጃሊ ጫቀስድኖ፣ እነናን እንቶምባ፣ እነናን ኣኾምባ ኩሲ፣ እምንድክ፣ ውሪከ ኣጨበዲ፣ ውሪከ ጨገምዲ፣ ውሪኮ ክረድዲ ደግስድና ኸርግንማ፣ እነናን እምባኹሲ፣ ዓቕሊ ደግስትኖሉ፣ መላት ኣኽድኖ ኸኮዶ፣ እነናን ገሞህ እምባኹሲ፣ እምንድክ፣ ላናን ኣኽድኖ። ግድም፣ ኦኽቶኽ ክርድንኽር፣ ኦኽቶኽ ድርድንኽር፣ ኦኽቶኽ ሓዊ ድንኽር። እማ ኣመልስ ከበግድኒ፣ እንተ ድም ብነኩን ይንግር። ይንግር ኮዶ፣ ይንግር ከተበየር ከትኒኹን። ኺርኺል ክብስኖ፣ ኺርኺል ሓየብስኖ፣ ላት ኣኽኖ ከደምኖ። እመ ኸላት እንከሊዲ፣ ሳደ ትረኽሲ ከብኔ፣ እንከሊድ ባርኖ፣ ጠረልካ ያ ጉንፍ ኢና ብናኽርሲ፣ ኣው ሰልፍካ እንከደን ብናኽር፣ ከተበየር ከትኔኽር ግንማ፣ ከተበየር ስኻ ኮዶ፣ ጃሊ ኢና፣ ከተስክ ብሕልተ ዋንቃር ኑሲ ግን፣ እንተትኽር ብሕልተ ዋንቃር ኑ ግን፣ ፈርከሰ ገስድና፣ ኣመል እርጋኹኩም፣ ዲመን ትራኹ እርጋኹኩም፣ ሳደ እርጋኹኩም፣ ይነልድ ኣኽነዲን እምከደን፣ ዲሞክራሲ ዲ፣ ፍትሕ ዲ፣ ኣካናት ልምበ፣ እግረህምቦ፣ እንተ ቁርድ፣ እንተ ሻንዲ፣ ናልድ ኣመል እርጋኹኩም፣ ናልድ ኣመል ከብዲኔኻ፣ ናን ጃር ኣመል ልጃልድ ኣመል ከበጋ፣ ማ ነአመረ እንተራኹሲ እምንድክ፣ ነናን ደኮ፣ ነናን እንሸሸዎ ነምባኹ፣ ኺልኺል ብርፍ ይግኒንግር፣ ኺልኺል ካፊነቋ ጂንስ ትግኒንግር፣ ሀቤነን በኽሲ ጃርምንድክ ህይሮና፣ ይደንብኻ፣ ነናን ህምቦ፣ ነብረስ ዝሂስሮ እንቶምባኹ፣ ኣምሓረ ማኒኹ ደኮ፣ ናንግር ኣምሓረ እሪኹ እንተሩንሲክ፣ እሞ ኮዶ፣ ሪወ ኮዶ፣ ስውዲኒኹ፣ ንሃብ ዲኒኹ፣ ትግራይኒስ ዲኒኹ፣ ይድኖቕ ትራኸጋ፣ ናሹሹ ዋኺተነን ትግራይ ዲ፣ ኢትዮጵያ ዲ፣ ናሹር ናሹ ግን እንተ ጥቋላ ኳኽላ፣ እንተ ናንቱስጋ፣ እንተ ብርኣኽገው እሰጋ፣ እንተ ብርሲ ብር ኮትገልናን፣ ይነናን ላጭሕ ግን ይድኖ፣ ስወየን በኹስኽር፣ ስዋን ይሰን ሀበቋለሉ፣ እንተ ልትፍደሉ፣ ይነኳኽላ፣ እንቲ ይነኳኽላ፣ እንቲ ይነጨራ ኣኽላ፣ እንቲ ይነኣዳም ኣኽላ፣ እንቲ ይነወንዳ ኣኽላ፣ ይድኖ፣ ኣጨጨሉ እንተ ልድ። እማ ጃር ዲማ እንተ ድንበኩ፣ ጃር ዲና ኸኮዶ፣ ይነድዋ እንቲሮ ግን እማ፣ ኢንሻላ ጃር ኪሰሪድ ዳሕነድ ውሮና፣ ዓፍየዲ፣ ጨሮድ ውሮና ኸኮዶ ጃል ተምኔት ነኩን፣ እሞ ኣመረ በኪዲ፣ ልደት በኪድ ዳህቢንተት ዩንሲክ እና፣ ቁጥረ ሪሪት ንሃበ ደኩሰኩን። ቴንክ ዩ ክቡራት ኣሕዋት። እዚኣታ መሰጅ ናተይ የቐንየልና። ቴንክ ዩ። እዚ ድምፂ ራድዮ ኤረና እዩ። ርሑስ ኣውደ ዓመት ትግበረልና ንኹላትና እውን ኣሕቢሩ። ጣዕሚ ጽንኩር ኩነታት ሓሊፉ፣ እቲ ግመ ዝነበረ ባህ ኢሉ፣ እቲ ጽልማት ዝነበረ በኒኑ፣ ናይ ብርሃን ገጹ፣ ናይ ተስፋ ኣብነት ኮይንና፣ ለውጢ ካብቲ ውሽጢ ጀጋኑ ኣሕዋትና ከምቲ ቅድሚ ሕጂ ፈንቂልና ሓቂ ዘውፃና፣ ሕጂ እውን ፈንቂልና ናብ ሓቂ ባንዴራና ሒዝና ናይ ደለይቲ ለውጢ ዴሞክራሲያዊት ሃገር ኤርትራ ንምንታይ ኢና እዚ ኩሉ መስዋእቲ ንኸፍለላ? ንምንታይ ከ ንኤርትራ እዚ ኩሉ ዝትምነያ? ኤርትራ ናይ ቅሳነት ዓዲ፣ ናይ ኩሉ ሰብ ሓቋፊት፣ ብሄር ወገን ዘይትፈሊ። ስለዚ ኤርትራ ኣብ ትሕቲኣ ዘሎ ዘይኮነ ኣብ ላዕሊ ዘሎ ንዓናን ንጎረቤትናን ኩሉ ዝሃድናን ዝናፍቓን እዩ። ዳሕራይ ጣዕምና ከዓኒ እንቋዕ ሓደ ሃይማኖት ኣይኮንና ኤርትራ፣ እንቋዕ ሓደ ወገን ጥራይ ሓንቲ ቀቢላ ኣይኮንና። ትሽዓተ ቀቢላ ከም ትሽዓተ ፌሬ ዝተፈላለየ ቪታሚን ዘለዋ ዓዲ ግርማ እዩ። ሓደ ሃይማኖት ሓደ ሓይሊ ይገብረካን እዩ። ሃይማኖት ከሶማል ሓደ ቀቢላን ሓደ ሃይማኖትን ሓንቲ ሃገር ኣይገበሮን። ትሽዓተ ዝተፈላለየ ቋንቋና ሃፍትና እዩ። ሃይማኖትና ጸጋ ናትና እዩ። ዝተፈላለየ ሃይማኖት ምክባር እዩ። ሓደ ሃይማኖት ኣንኳይ ዶ ንዓኑ ንጸዓዱ ነቶም ልቑሓት ሓደ ይገብረካን እዩ። ምፍልላይና ጸጋናን ሃፍትናን ስለ ዝኾነ ንኾርዓሉን ንሕበነሉን ኢና። ስለዚ እንቋዕ ኣሰይ ተፈላለና ሕብሪ ኮንና፣ እንቋዕ ኣሰይ ዝተፈላለየ ቪታሚን ዝሓዘት ሃገር ኮነት። ስለዚ መኹርዒናን መሐበኒናን እዩ፣ ከምቲ ካልኦት መፈላለይናን ፋሕፋሕ ከብሉና እንደለዩ። Nagasen iso gombele. Anu saho wani sho rakim etako tashin hewtanin, lakin saho nanu, nanu kebesa wannun, nanu bahra wannun, nanu Ali be, nanu Nasir be, nanu Shum Mahmud, nanu Barambaras Mahmud kino, nanu Saurare Dishne, nanu Rabne Eritrea harhinuk, nanu Bor Sudan ko akhir taraf dan kalfana kinnanem, nanu Belen lino su'ul, umbaha qabila denane, nanu labha, nanu jaganu kino, awal bali tiya neki hiw nibri, awala Sudan lajin nekim nanu kinni. Tiya nako, nanu tasaho anish hiw tiya nekenko, inki gaba nekenko, Eritrea dawtonko. Nanu lamma adu halle gahenko, Eritrea fahto kinni. Nahnu tasaho akiyan hiw, nanu inki gaba gahno, nabbahi ohim nabbaro, awal bali Xilyan densem Abubakar kinni. Kadolel ta wuhda desolem, nanu kinniki, saho inki wani, inki deqatno, fantale angar wishno weyno, nentahinnim Eritrea mitane, Eritrea tuwannu nanu, haqq tuwannu nanu kino. Nanu, ni labhatino muduk, ni jigninnet muduk, ni hiyo muduk kinni. Kado, nanu mbuka tis'a qomiyat li, ti gaba nako mbuka din li, tiyan unkonu so'ol kinan. Kado i'ado so'ol kirbit ko undu tiya rishi nabatiya tane unko hiyo, talle tane Mandela ko rishi unko, nidal, nidi nidal, adde ne shihide, adde rabne, ስደት ሱዳን ኣጉፍነ ነንሕየው ኣካ ጋሕናካ ቲ ጋባ ኣወል ባሊ ኤሪትራኒ ኤሪትራኪኒ ወኣቴም ኮ ኣጋና ለዋኒ ሸንፈራ ያኒ ሓድነት ሌል ሕድሪ ጀጋኑ ኑሩም ንድግባሊ ዕንዶ ዓረ ዕንዱ ኤሪትራኪኒ ኣማይም ኮ የታኮ ማዕለሽ ኣምሓርሻ ሆ የኩታንኪ የታኮ ታሽን ሕየውታኒን ዋኒ መንጎንጎ የኩ ተክልጠኪ ምሳማሓ የቐንየለይ። መርሓባ ጥዑም ደሃይ። ንመጀመርያ ክብሎ ዝደሊ ንሕድሪ ጀጋኑና ነዛ ብጣዕሚ ዓባይ መልእኽቲ ክነመሓላልፋ ዕድል ዝሃብኩምና እንዳመስገንኩ፣ ብዝያዳ ከዓኒ ንሽኮርቲኖ ከም ኩሉ ግዜ ክብረተይን ምስጋናይን ልዑል ይኸውን ንዓኻ ማለት እዩ። Thank you so much። ዝኸበርካ ህዝቢ ኤርትራ ኣብ ወፃእን ኣብ ውሽጥን ዘለኻ፣ ኣነ ሽመይ ክብራ ይበሃል። ስምዒተይ ከም ኩሉ ኤርትራዊ፣ ሃገረይ ከም ኩሉ ኤርትራዊ ኣብ ደመይ፣ ኣብ ደምና ኩሉ ግዜ ሃገርና ጸላኢ መጺኡ ቁልቁላትና ከይደፋኣና ከሎ ሃምሃም ዝብሉ ብዙሓት ስለ ዘለዉ፣ ንሕና ኣስላማይን ክርስትያናይን ካይበልና ኣብ ሓደ ተጠርኒፍና ነዚ ወሪዱ ዘሎ መዓት ኣብ ዓድና ሓቢርና ክንቃለሶ ይላቦ። ቀጺለ፣ እዚ ኣረሜናዊ ዝኾነ ስርዓት ካብ ስሩ ተነቒሉ ሰላምን ቅሳነትን ራህዋን ዝመጸሉ ዘመን 2021 ክገብረልና ይምነይ። ግዳይ ዝኸበርካ ህዝቢ ኤርትራ፣ ግዳይ ከም ዝኾንካ ንፈልጥ ኢና። ዝኾነ ግን ንሕና ኣብ ጎንኻ ኣለና። ነዚ ኣረሜናዊ ዝኾነ መንግስቲ ቁልቁል ኣፉ ክድፋእ ከኣ ብዙሕ ጻዕርታት ነካይደሉ። እንታይ እዩ? ሓንቲ ሃገር፣ ሓደ ህዝቢ ሃገሩ ሃገር ኣለኒ ክብል እንድሕር ኮይኑ፣ ሃገሩ ክብረቱ ኣስላማይን ክርስትያናይን ካይፈላለየ ተቓሊሱ ምስ ዘምጽኣ ምስ ዝጽዕረላ ደኣ እምበር ፋሕፋሕ እንዳበልና ክንዕወት ስለ ዘይንኽእል፣ ኩልኻ ህዝቢ ኤርትራ ዓመት 2021 ሓደ ኣካል ኮይንና፣ ሓደ ርእይቶ ሃልዩና፣ ንሓንቲ ኤርትራ፣ ንሓደ ህዝቢ፣ ንትሽዓተ ብሄር ኣኽቢርና፣ ሃገርና ኤርትራ ንኤርትራዊ ኢልና ክንቃለስ ዘመን፣ ርሑስ ዘመን ይምጽኣልና። ዓመት 2021 ካብዚኣ ናይ ብሓቂ ኣነ I get emotional፣ ምኽንያቱ ኩሉ ኤርትራዊ ኤርትራ ኣብ ደሙ እያ፣ ኣብ ደምና እያ። ሽሕ እኳ ኣብ 10 ብ 20 እንተተመቓቐልና ዕላማና ሓንቲ እያ። መኪና ጽቡቕ ዘዊርና፣ ገዛ ጽቡቕ ነይርና፣ ዋጋ የብሉን ብዘይ ክብረት። ሃገር ክብረት እያ። ኣነ ኣብዚ ዓደይ እንድሒልካ መኹርዒኻ ደኣ እምበረይ ተሰዲድና ብሃፍትን ብእንጀራን ቢቕ እንተበልና ዓዲ እንድሕር ዘይብልና ዋጋ የብልናን። ኣምሓራ ይጎይ ኣሎ፣ ትግራዋይ ይጎይ ኣሎ፣ ክንደይ ይጎይ ኣሎ። ግን ንሕና ሓደ ኣካል ኮይንና ንህዝቢ ኤርትራ፣ ነዚ ህዝብና ብርሃን ከሎ ጸልሚትዎ ደሎ ፈቐዶ ፈቐዶ ተደርብዩ ዘሎ ህዝቢ ኤርትራ ሃገሩ ብጀካ ንሕና ኣይነድሕኖን ኢና። ሓደ ክንከውን ኣለና። ኣስላማይ ክርስትያናይ እንዳበልና ክንካታዕ ክንበኣስ የብልናን። ዓመት 2021 ዓመት ህዝቢ ኤርትራ፣ ዓወት ህዝቢ ኤርትራ ክኾነልና፣ ነዚ ርጉም ሰብኣይ ቁልቁል ኣፉ ደፊኣ ንህዝቢ ኤርትራ ሰላምን ቅሳነትን ገይሩ ዓዱ፣ ህዝቡ፣ መሬቱ፣ ንፋሱ ክጨኑ ክትገብረልና ናይ ኩሉ ህዝቢ ኤርትራ። ኣነ I get emotional። ኣጆኻ ህዝቢ ኤርትራ፣ ኣስላማይን ክርስትያናይን ጥራይ ኣይትበል፣ ሓደ ንኹን ክብል ጥራይ እየ ዝደሊ። መርሓባ ሕድሪ ጀጋኑና፣ ነዛ መዓልቲ እዚኣ ክውን ዝገበርኩማ ክብር ምስጋናይ ዝለዓለ ንዓኹም ክብል ይደሊ። እዚ ወዳሕንኩም። እዚ ድምፂ ራድዮ ኤረና እዩ። እቲ ክሕልፎ ደልየ ዘለኹ መልእኽቲ ንክልተ ወገን ደመልከተ እዩ። ብፍላይ እቲ ኣብ ውሽጢ ኤርትራ ዘሎ ሓድነቱ ኣቲሩ፣ ብፍላይ ከዓ ኣብ ሰራዊት ዘሎ ክሳብ ሕጂ ንኸይዛረብ፣ ክሳብ ሕጂ ሕቶ ንኸይሓትት ዓጊትዎ ዝነበረ ወያነ ዝብል ጭርሖ ኣብዚ እዋን እዚ ወያነ ኣብቂዑ ስለ ዘሎ፣ ዋላ ሓንቲ ንሕትኡ ይኹን ንመሰሉ ጠጠው ደብሎ ስለ ዘየለ፣ ንቅዋሙ፣ እሱራቱ ንክፍትሑ፣ ቅዋሙ ንክትግበር፣ ሕጊ ክትግበር፣ እታ በትሪ ብኢዱ ኣላ፣ እታ ክላሽን ከዓኒ ኣብ ክሳዱ ኣላ። ብምልምማጥ ወይ እውን ብምፍራህ ደይኮነ፣ ነቲ ንመዋእል ዝተቓለሰሉ፣ ነቲ መዋእል ዝተጋደለሉ ሓርነቱ ባዕሉ ክጎናጸፍ፣ ኣብ ውሽጢ ዘሎ ጸገማቱ ድማ ልዕሊ እቲ ወጻኢ ዘሎ እሱ ስለ ዝፈልጦ፣ እቲ ንመዋእል ከርተት ድብል ዘሎ እሱ ስለ ዝኾነ ብረት ሒዙ፣ እቲ ኣብ ፈቐዶ ቦታ እንዳተላእኸ ጉዳይ ሃገር ተባሂሉ ዝጠፍእ ዘሎ እሱ ስለ ዝኾነ፣ ናይዚ ጉዳይ እዚ መፍትሒ ድማ እሱ ምዃኑ ከስምረሉ ደሊ። ሽግር ናይ ኤርትራ ብደቂ ኤርትራን ብሰራዊት ኤርትራን ከም ዝፍታሕ እየ ድኣምን። ነዚ ፈሊጡ ኣብ ደገ እውን ብዙሓት ከምኡ ዝጽበዩ ከም ዘለዉ ፈሊጡ፣ ንሕና ብደገ፣ ንሱ ድማ ብውሽጢ ከምቲ ዝብልዎ ዘለዉ ሰራቒ፣ መደናገሪ ብገለገለ ሜድያታት ወይ ዘይኮነ፣ እዚ ናይ ውልቀ ሰባትን ውልቂ ሜድያታትን ምዃኑ ኣሚኑ፣ ምኽንያቱም ነዚ ጉዳይ እዚ የንበድብድዎ ስለ ዘለዉ፣ እዚ ጉዳይ እዚ ግን ንደለይቲ ፍትሒ ብደገ ዘለዉ ከም ዘይምልከት ናይ ውልቀ ሜድያታት ምዃኑን ሰራዊት ኤርትራ ንመዋእሉ ወይ ከኣኒ ካብ ግዜ ገድሊ ጀሚሩ ንናጽነቱ ንኽብሩ ሕጂ እውን ሃገረይ ኢሉ ከርተት ይብል ከም ዘሎ ስለ ንኣምን፣ እቲ ዕንቅፋት ኮይንዎ ዝነበረ ኣብዚ እዋን እዚ ስለ ዘየለ፣ ወይ እውን እዚ ከም ዕንቅፋት ገይሩ ወይ ከኣኒ ከም ሓደ መንደቕ ገይሩ ዘቕርበሉ ዝነበረ እቲ መንደቕ ፈሪሱ ስለ ዘሎ፣ ዝኾነ መመኽነይታ ከም ዘየለ፣ እቲ ስርዓት ከምጽኦ ዝኽእል እቲ ብተደጋጋሚ ወያነ ወያነ ዝብል ኣብዚ ሰዓት እዚ መመኽነይታ ስለ ዘይብሉ፣ ሕጂ ልቢ ግበር፣ ሕጂ ህዝብኻ ድሕን፣ ሕጂ ነብስኻ ድሕን፣ ሕጂ ሃገርካ ሕጊ ትኸል እየ ድብለካ። ምኽንያቱም ኣብ ደገ ዘሎ ጽቡቕ ዝዛረብ ሕማቕ ዝዛረብ እንትርፎ ሞራል ክበካ ወይ እውን ክኹሪ ተዘይኮነ እቲ መፍትሕ ኣብ ኢድካ እዩ። ስለዚ ጉዳይካ ክትፈትሖ ትኽእል ንስኻ ጥራይ ኢኻ። ብዘይ ኣፈላላይ፣ ብዘይ ዝኾነ ነገር። ኣብ ውሽጢ ኣነ ከም ዝፈልጠካ ተባዕ ኣብ ኩሉ፣ ወላ እውን ኣብቲ ናይ ወዲ ዓሊ ዝነበረ ሓድነትካ ትሪካ ህዝቢ ማዕረ ክንደይ ኣብ ጎንኻ ከም ዝነበረ ትፈልጥ ኢኻ። ስለዚ መልእክተይ ሕጂ እውን ንዓኻ እዩ። ተስፋና ኸዓ ካባኻ እዩ። ገለገለ ዝብሉኻ ድምብርጽ ከይበለካ ክንደይ ደላይ ፍትሒ ሰራዊት ከም ዘለኻ፣ ክንደይ ከም ዝደስከልካ፣ ክንደይ እውን ዒሕ ትብል ከም ዘለኻ፣ ክንደይ እውን ፍትሒ ከም ትደሊ ንፈልጥ ኢና። ጋሪዱካ ዝነበረ መንደቕ ፈሪሱ ኣሎ። ብዘይገድስ፣ እዚ ክብል ከለኹ እቲ ህግደፍ መመኽነይታ ዝጥቀመሉ ዝነበረ ኣብቂዑ ኣሎ። ስለዚ ጉዳይካ ባዕልኻ ፍትሓዮ፣ ንሕና ብደገ ብሓድነት ኣብ ጎንኻ ኣለና። ካባና ዝድለ ኩሉ ክንገብር ኢና። ንስኻ ብውሽጢ ድማ ዝከኣለካ ግበር። ፍታሕ ካባኻ ጥራይ ኢና ንጽበዮ። ፍታሕ ካብ ጓና ኣይንጽበዮን ኢና። ፍታሕ ካብ ጎረቤት ኣይንጽበዮን ኢና። ምኽንያቱም እስኻ ኢኻ ውጹዕ፣ እስኻ ኢኻ ከርተት ትብል ዘለኻ። ስድራኻ እዮም ተዓጊቶም ዘለዉ። ስድራኻ እዮም ብጥሜት ዝሞቱ ዘለዉ። ኩሉ መመኽነይታታት ተገይሩ ኣብ ልዕለኻ እዩ ዝግበር ዘሎ ኩሉ። ስለዚ ሓደ ሰብ ጉዳዩ ባዕሉ እዩ ዝፈትሖ። ከም ሓንቲ ስድራ ቤት ኣቦን ኣደን ዘለዋ፣ እዛ ስድራ እዚኣ መጀመርያ ጠጠው ዝብሉላ ኣቦኣን ኣዲኣን እዮም። ንህዝቢ ኤርትራ ድማኒ ኣቦን ኣደን እስኻ ሰራዊት ኤርትራ ኢኻ። እስኻ ሰራዊት ኤርትራ ኢኻ። ከምዚ ሽምካ ዝኸፍእ ዘሎ ሰራቒ፣ ዘራፊ፣ ዘይጠቅም፣ ባርያ፣ ተኣዛዚ ዝብሉኻ ዘለዉ ኣርእዮም። ከም ዘይኮንካ ንገሮም። ኣበስክር። ኣርእየና ኣብ ተግባር። ምክንያቱም ብጻይ ትማሊ ምሳይ ዝነበርካ ዝፈልጠካ ጅግና ስለ ዝኾንካ። እዚኣ እየ ክብል ዝደሊ። እቲ ብደገ ዘሎ ድማኒ ኩሉ ነገራቱ ገዲፉ ሰብ ስሪኡ ባዕሉ እዩ ዝዓጥቃ። ካልኦት ኣይኮነን ስሮ ዝዓጥቅሉ። ስረኻ ባዕልኻ ዓጢቅካ፣ ሓድነትካ ኣትሪርካ፣ ነቲ ውሽጢ ዘሎ ኣጆኻ እናበልካ፣ ክልቴኻ ከም ሰንሰለት ዘይብተኽ ተራኺብካ፣ ናይ መጀመርያን ናይ መወዳእታን ናይ ዲክታተር ስርዓት ክትኣሊ ይላበወካ። ኣነ እውን ሓደ ካባኻ ስለ ዝኾንኩ፣ ኣካልካ ስለ ዝኾንኩ፣ እዚ ጉዳይ እዚ ዋላ ይጥዓመኒ፣ ዋላ ጽቡቕ ይሃሉ ነፋሪት ከም ዝበለቶ፣ ዋላ ጽቡቕ ነገር ይርከብ፣ ብዘይ ሃገር ክብረት ስለ ዘየለ፣ ንሃገርና ኩላትና ኢደይ ኢደይ ንበላ። ስለዚ ኤርትራውያን፣ ጉዳይና ባዕልና ንፍትሓዮ። ጉዳይና ንዓና እዩ ድምልከት። ልዕሌና ስረ ዘለዎ የለን። ልዕሌና ዝተጋደለ የለን። ልዕሌና ዝሰንከለ የለን። ልዕሌና ከርተት ዝበለ የለን። ስለዚ ንሕና ኣይንጠላለም፣ ኣይንጠላለም። ትሽዓተ ብሄራት ከም ሓደ ኮይና ጉዳይና ባዕልና ንፍትሓዮ። ኣይንጠላለም፣ ኣይንጠላለም። ከም ኢትዮጵያውያን ኦሮሞ ዶ ኣምሓራ፣ ወላይታ ዶ ሲዳማ ደይኮነ፣ ኤርትራዊ ትሽዓተ ከም ሓደ ኮይንካ ጉዳይካ ባዕልኻ ፍትሓዮ። ንስኹም ኢኻ ከኣ ኣብ ኩሉ ዘመስከርካዮ ኸኣ እሱ እዩ። ስለዚ ድሕሪ ሕጂ ግን ለብም፣ ዘረባ ከብዝሓልካ ኣይደልን እየ። ኣብ ጎንኻ ኣለኹ። ስለዚ ንሕና እቶም ናይ ደገ ካብ ተንኮል ካብ ክፍኣት ወፂና ሓድነትና ኣትሪርና ኤርትራዊ ድምፂ ዘለዎ ሜድያ ተኺልና ነቲ ውሽጢ ዘሎ ነበራብሮ፣ ኣብ ውሽጢ ዘለኻ ድማ ንኩሉ ስለ ዝርድኣካ ባዕልኻ እቲ ወፅዓት ጾሮ ስለ ዘለኻ ክሓልፈልካ እዩ። 2021 እንሻኣላህ ኩላትና ንሕጎሰላ፣ ፍትሒ ዝቆመላ፣ ቅዋም ዝትግበረላ፣ እሱራት ዝወፁላ፣ ስንኩላት ዝሕጎሱላ፣ ሰራዊት ገዝኡ መፂኡ ምስ ስድርኡ ዝተሓቋቆፈላ፣ ኣገልግሎት ዓቐን ዝግበረላ ክትኾነልና ይምነ። የቐንየለይ። እዚ ድምፂ ራድዮ ኤረና እዩ። ብመጀመርያ ክቡር ህዝቢ ኤርትራ፣ ክቡር የኽብረካ መጠን ትኽብረቱ፣ ሕሱር የሕስረካ መጠን ትሕስረቱ። ብዙሕ ነገራት ብስምካ ጅግና ሓቀኛ ምዃንካ ፈታዊኻ ይፈልጦ፣ ጸላኢኻ እውን ይፈልጦ። ኤርትራዊ ኣብ ዝኾነ ይኹን ኩርናዕ ናይ ዓለም ኣትዩ እንተ ገይርዎ ገይረዮ እዩ ዝብል። ኣዛዚ ኣዚዝዎ ወይ ብግዴታ ማለት እዩ። ምእዛዝ ኣብቲ ናይ ወታደራዊ ኩነታት ኣብቲ ናይ ኤርትራ ዘሎ ኣይኮንኩን ዝዛረብ ዘለኹ። ነቲ ሓቂ ኣይገድፎን እዩ። ኤርትራዊ ብሓቅነት ኣብ ሙሉእ ዓለም ፍሉጥ እዩ። እምበኣር ካብዚ ክበሃል ዝጸንሐ ተበጊሰ፣ ንሕና ምናልባት ሰራዊት ኮንካ እንታይ ትገብር፣ እንታይ እዩ፣ ከመይ እዩ፣ ከመይ እዩ ዝብል ምናልባት ገለገሊኡ ከመይ እዩ፣ ስካፈ ይበጽሓካ። ዋናታት ክደልዩሉ ንደሊ። እቲ ካልእ ክንኣምን ንኽእል፣ ደይ ክንኣምን ንኽእል። እቲ ዋና ነገሩ ግን እንታይ እዩ? ህዝቢ ኤርትራ ኣስተውዕል። ናብ ገዛኻ ተጓሪቱ ዝመጽእ ብከባቢኻ እንተሃልዩ ጽባሕ ንግሆ ግን ብሓቂ ክትዛረብ። መን እዩ ገይርዎ ብዘየገድስ። ንሕና ትማሊ ሰብ ሓቂ ክዛረብ እዩ ዘለዎ። እሾኽ ብእሾኽ ክወፅእ ራግፃ ዘይምኽፋእ እዩ። ትማሊ ነዚ ሎሚ ዘይረኣየ ብዙሕ ነገር ክብድል ከሎ ርኢና። ህዝቢ ኤርትራ ግን ከምኡ ኣይኮነን። ኣብዚ እዋን እዚ እቲ ንሕና ዝረኣናዮ ትማሊ ናብ ህዝቢ ኣትዩ፣ እዚ ናይ ሕጂ ኸ ናበይ ኣትዩ ኢና ክንሓቶ ዘለና። ኣብ ህዝቢ እንተ ኣትዩ ጸገም የብሉን። ለቓሕ እንዳኣሉ ለቓሕ ድማ ይምለስ። ናብ ካልእ እንተ ኣትዩ ግን ገረዝግሄር ኣይሕተት፣ መሓመድ ኣይሕተትኒ። ስለዚ እንድሕር ርኢና እዚ እዋን እዚ እዋን ንጽባሕ ንግሆ ታሪኽ ናይ ድሕሪት ንኸይድገም ዘእርም ኮይኑ ንዓይ ይረኣየኒ። ክእርም ከኣ እዩ ብርግጽ። ጽቡቕ ገይሩ ከኣ መን ምስ መን ኮይኑ እንታይ ክገብር ከም ዘለዎ ኣረኣኢና ኣሎ። ሕጂ መሽረፈት ዶ ታኒካ ስለ ተባሃለ ኣይኮነን። ስደተኛ ክስደድ ከሎ ክኸይድ ከሎ እውን ድስቲ ገዲፉ ይከይድኒ። እንታይ ደኣ ክገብር፣ እንታይ ክበልዕ እሞ? ስለዚ ኩሉ ግዜ ኣብ ግዜ ወፃእ እንተሃሊኻ እንዳወሰካ ኢኻ ትነግር፣ ይርዳእና እዩ። እቲ ክኸውን ዘይግብኦ ግን ክኸውን ነይርዎ ዶ? ኖ። ከም ህዝቢ ኤርትራ፣ መርገፂ ህዝቢ ኤርትራ ኣይኮነን። እቲ ዘገርም ነገር ጸላኢና ባዕልና ህዝቢ ኤርትራ ደኣ እምበር ምስ ካልእ ተጎራቢትና ክንገብሮ ኣይግባእን ነይሩ። ስለዚ ነዚ ክብል ከለኹ ኩልኻ ደንበ ተቃወመ ዘለኻ ብውድብ ሃሉ ብውልቀ ሃሉ ብፍላይ ኣብዚ ሕድሪ ጀጋኑ ዘለኻ ካብዚ ሰዓት እዚ ብደስ ዝበለካ ትወደብ፣ ስለ ሃገርን ስለ ህዝብን ግን ሕሰብ። ውፅኢትካ ንሱ ይኹን። ንምንታይ ክስቶ ወፂኡ፣ ንምንታይ ከ ክስቶ ከምዚ ኮይኑ ኢልካ ካብ ክንዲ ትነቅፍ፣ ብተኣከብካዮ ተኣከብ ብዘየገድስ ግን ካብዛ ሰዓት እዚኣ፣ ካብዛ ሓዱሽ ናይ እዚ 21 ደሪስናዮ ዘለና ማለት እዩ። እንታይ ክንገብር ክንክእል ኣለና? ማንም ይኹን ማንም ክንወናጀል ካብዛ እዋን እዚኣ እውን ቃል ንእቶ ኩላትና። በብቲ ንኣምነሉ ሰሪሕና፣ ኣነስ እዚኣ ሰሪሐ በታ ናተይ፣ ብገዛይ እዚኣ ሰሪሐ ኣለኹ ንበል። ብገዛ ተወዲቡ ተሃልዩ፣ ብብሄር ተወዲቡ ተሃልዩ ብብሄር፣ ብዓሌት ተወዲቡ ተሃልዩ ብዓሌቱ፣ ዘይሩ ኩሉ እቲ ሓሳብ ናቱ ግን ሓንትን ሓንትን ኤርትራ ክትከውን ከም ዘለዋ ጥራይ ንእመን መጀመርያ። እዚ ክብል ከለኹ ኩነታት ከባቢና ዘለዉ ንዓና ዝጸልዉ ነገራት ኣይንትንክፎምን ኣይንትንትኖምን ኣይንዘራረብሎምን ማለት ግን ክኸውን የብሉን። ምኽንያቱ ከይረኣናዮም ብጎንና መጺኦም ክትንክፉናን ክሃርሙናን ክዕንዉናን የብሎምን። ኣብታ ናይ መጨረሻ ህዝቢ ኤርትራ ሕማም ኣብ ገዛእ ርእሱ ክትረኽባ ዘይግብኦ ኣብዚ ንሕና ዝነብሮ ዘለና ሕማም ክነብር ህዝቢ ኤርትራ ኣይንደልን። ከከም ከምቲ ደገ ንመጾ ዘለና ብስራሕ እንድሕር ብትኽክል ንሰርሓሉ ሃሊና ኮይና ኣብታ ምስኡ ኮይና ፊት ንፊቱ ግን መልክዑ ናቱ ሒዝና ኢና ክንመጽእ ዘለና ደኣ እምበር መመልክዕና ጠጣውላና ኣቐሚጥና ጥራዝና ንድሕሪት ደርቢና ኢና ክንመጽእ ዘለና። እምበኣር ኣሕዋት ኣብዛ እዋን እዚኣ ክሳብ እዛ ዕለት 1 ትኸውን ብተደጋጋሚ ሕድሪ ጀጋኑናን ኤረናን ነዚ ጉዳይ እዚ እንዳሓለፈ ንህዝቢ ኤርትራ ጸላኣይ ናይ ማንም እዩ ማንም ህዝቢ ኣይኮነን። ጸላኣይ ክኸውን ግን ኣይክእልን እዩ። ደርብታት ዝተፈላለዩ ዓይነታት ስልጣን ዘለዎም ብልጽግና ክነርኢና ኢሎም ንብልጽግና ንሕና ኣዳዕዲዕና ንፈልጦ ክነተርጉሞ ብቋንቋና ዝኸውን እንዳሃለዎ ከሎ ብልጽግና ማለት ልዑል እዩ፣ ልዕሊኡ የለን ማለት እዩ። ካልእ ብልጽግናታት ከምጻልካ እየ ንዝብለና ካብ ማንም ይኹን ካብ ማንም ክንኣምን የብልናን። ግን እቲ ክንገብሮ ዝግብኣና እቲ ዘድልየና ነገር ዝኾነ ይኹን ብዘየገድስ ንኹላትና ከሰክፍ ዘይክእል ነገራት ምግባር ግን ይከልከል ማለት ኣይኮንኩን። ውልቃዊ ርእይቶ ናተይ እዩ። ኩላትና ክንሓስብ ከለና ግን ንህዝቢ ኤርትራ ብሓደ ከንብሮ ይኽእል ድዩ ኢልና ንሕሰብ። ህዝቢ ኤርትራ ከም ሓንቲ ገዓት ኣብ ሓደ ድስቲ ዝልወሰሉ ብመውልዶ ይኹን በቲ ዝነብረሉ ናይታ ሃገር እዩ። ግን ኣቐዲሙ ዝቕንዞ ኣቐዲሙ ናቱ ሽግራት ኣለልዩ ዝተፈላለየ ዓይነት መልክዕ ክህሉ ይኽእል እዩ። ኣንጻር ናይ ዝኾነ ይኹን ስነ ሓሳብ እንድሕር ዘይከይድካ ኣብቲ ናይ መጨረሻ እቲ ዓወት ሓቀኛ ክኸውን እዩ ማለት እዩ። ስለዚ ህዝቢ ኤርትራ እቲ ጎቦ ውረዶ፣ እቲ ሩባ ውረዶ፣ በይንኻ ኣይኮንካን። ኮኸብ ኣሎ፣ ንእሽተይ ኮኸብ ወፂኡ ኣሎ ብሰማይ ረኣዮ። መዓልቲ መዓልቲ እንዳረኣኻ ክትከይድ ከለኻ እንዳገፍሐ ክኸይድ እዩ። እዚ ድማ ኩልኻ ሓፂር ነዊሕ ከምቲ መሸላ ብወንጭፍ ነቲ ዝነውሐ ዝሃርሞ ዘይኮነ ንኩልኻ እንዳተንከባኸበ ደው ዘብለካ እዩ። መን ኢኻ በሎ እሞ መን ኢኻ ንስኻ ካበይ ተበጊስካ ክርእየካ እዩ። ሓቋፊ ዲኻ ወይ ድማ እሾኽ ዘለካ ኢኻ? ዓዳ ዓዲኡ ክትብገስ ከለኻ ስለ ዝፈልጥ በዓሉ ምፀዋዕኻዮ ውሀይ ክብለካ እዩ። ተንኪዩ ህዝቢ ኤርትራ። ነዚ ኩሉ እዚ ሽግር እዚ ናይ መጨረሻ ሓንትን ጸባብን ተሪፋ ኣላ። ንሳ ክትመጽእ ከላ ኢኻ ንሕና እታ ኩሉ ነገር ክከውን ክትሪኣ ኢኻ። ካብ ገዛኻ ኣይትርሕቕ፣ ኣይትጉየ። ካብ ገዛኻ ደው በል። ነቲ ዝመጽእ ህቦቡላ ክትሓልፎ ኢኻ። ዝሓለፈ ሽግር ርኢኻዮ ኢኻ። ሓንቲ ጥራይ ንእሽተይ ተሪፋትካ ዘላ። እዚኣ ድማኒ ኩላትና ሓቢርና ክንሓልፋ ኢና። የቐኒለይ ክቡራት ኣሕዋት። እዚኣ ግን ኩላትና ይቕረ ንግበረላ። ኩላትና ማንም ይኹን ማንም ድሕሪ ሕጂ ስለ ኤርትራ ዝሓስብ ደጋፋይ ይኹን ተቃዋማይ ይኹን ኣብ ሓደ መስመር ዝመፀሉ ነጥቢ ብፖለቲካዊ ፍልልይ ጥራይ ክዘራረብ ኣለዎ። እዚ ድምፂ ራድዮ ኤረና እዩ። ሰላም እብል ህዝቢ ኤርትራ ማለት እዩ። ካብዚ ሕጂ እቲ ዝኸፈት ዘሎ እዚ ሕማም እዚ ኮሮና ዝበሃል ዘሎ ሕጂ ካብ መዓልቲ መዓልቲ ምዕፃውን ገለን ዝመፅእ ዘሎ ካብኡ ኸ ኢንሻላ ረብል ዓለሚን ሰላም ኣውፂእና ገፅ ንገፅ ዘረኣየና ኣብ ዓድና ንበዓላትና ንሕልፎ እብል ማለት እዩ። ሕጂ ንህዝቢ ኤርትራ እንታይ ክብል ማለት እዩ፣ ምናልባት ኣብቲ ውሽጢ ዘሎ ሰራዊትን ህዝቢ ኤርትራን ቀዳምነት ከይተሓለልካ እቲ ሰራዊት ዝበሃል እዚ ኩናት እዚ ናይ ክልተ ኣሕዋት ኩናት እዩ ኣብ ኢትዮጵያ ዘካየዱ ዘሎ። ንኦም ከዓ ሰላም ሃቦም ማለት እዩ ከም ጎረባብቲ መጠን። ሰላም ይፍጠረሎም ማለት እዩ። ግን እዚ ኩናት እዚ ናይ ክልተ ኣሕዋት ስለ ዝኾነ ኣብ ሓደ ጠረጴዛ ጽባሕ ንግሆ ውዒሎም ሓዲሮም ዝፈትሖ ጉዳይ ስለ ዝኾነ ንሕና ምናዳ እቲ ሰራዊት ኣብ ኤርትራ እዚ ኩናት እዚ ኩናትካ ኣይኮነን። እቲ ብረት ሒዝካ ዘለኻ ኸዓ በቲ እስኻ ዝዓቕምኻ መንገዲ ናብቲ ቀንዲ ጸላኢ ህዝቢ ኤርትራ 28 ዓመት ረጊጽና ዘሎ ኤርትራ ብፍትሒ ዘይብላ፣ ሰላም ዘይብላ፣ ማእሰርቲ ዝባዝሓ ሃገር፣ መራሕቲ ሃይማኖት ይኹን ካልእ ቤት ትምህርትታት ይኹን ዩኒቨርሲቲ ዘይብላ ዓዲ፣ ፋብሪካ ዘይብላ ዓዲ ኤርትራ ጥራይ እያ ዘላትና። ካልእ ኩሉ ጎረባብትና እንድሕር ርኢኻ ምዕቢሉን ቅድሚ ከይዱ ኣሎ። ንሕና ሕጂ ሰራዊት ኤርትራ ምናዳ ኣነ ንዓኻ ክላበወካ ዝደሊ እቲ መሳርያኻ ቅድሚ ሕጂ ከምቲ ቅድም ዝበልኮ እውን እቲ መሳርያ ናትካ ኣብኡ ቅንዓዮ። ንሕና ቅድሚ ሕጂ እውን 94 95 ብዛዕባ ቶጋን ኢሉ ሱዳን ክንደይ መንእሰያት ዘይከፈልና፣ ክንደይ በዓል የመን ዘይተኸፍለ መስዋእቲ፣ ክንደይ ኣብ በዓል ጅቡቲ ኩናት፣ እዚ ኩሉ መን ዝጻሕሮ እቲ ስርዓት ኣብ ኤርትራ ዘሎ ዝጻሕተሮ ኩናት እዩ። ነዚ ፈሊጥካ ኸዓ ንሕና ኣብ ጎንኻ ኣለና፣ ንሕና ኣፍ ናትካ ኢና እምበር እስኻ ኸዓ ትገብርን ሓዳግን ገባርን ኣብ ኤርትራ ዘለኻ እስኻ ኸዓ እቲ ሰራዊትን እቲ ህዝብን እስኻ ነንሕድካ ጽንበል፣ ነንሕድካ ተረዳዳኣዮ። ከምቲ ቅድም ኣብ ቃልሲ ዝተጎናጸፍካ ሕጂ እውን እቲ ስርዓት ቀዳም ነቲ ጸላኢና ጸላኢ ናይ ህዝቢ ኤርትራ ዘሎ ንሕና ጸላኢ ጎረቤት የብልናን። ጸላኢ ጥራይ ኣብ ዓድና ዘሎ ውሽጥና ዘሎ እዩ ጸላኢ። ከም ሓውና ተመሲሉ ጉልባብ ናትና ጉልባብ ኤርትራውያን ተኸዲኑ ኣብ ውሽጥና ዘሎ ንህዝቢ ኤርትራ ዘጽንት ዘሎ ኣብ ባሕርን ኣብ ሳህራን ዘጥፍኦ ዘሎ እሱ ጥራይ እዩ። ኣብ ሙሉእ ዘሎ ህዝቢ ኤርትራ ኣብ እንታይ ኣሎ? ኣብ ውርደትን ኣብ ሕማቕን ኣብ መዓልታዊ መርድእን ጥራይ ዝኸውን። ብሕጂ እውን ምናልባት ኣብዚ ኩናት ናይ ኢትዮጵያ ተሳቲፎም እንድሕር ነይሮም ኮይኑ ሰራዊት ኤርትራ ሓቂ እንድሕር ኣለዎ ክንደይ መስዋእቲ ተኸፊሉ ኣሎ። ናይ ቅድም ከይኣኽለና ሓድሽ መስዋእቲ ሕጂ እውን ብሱዳን ተጀሚሩ ኣሎ። ንሕና እስኹም ሕጂ ሰራዊት ኤርትራ ምናዳ እንታይ ክብለካ ደሊ እስኻ ኢኻ እቲ ገባርን ፈታሕን እቲ ፍታሕ ኣብ ኢድካ እዩ ዘሎ። ንሕና ኣጆኻ ክንብለካ ንኽእል ማለት እዩ። ምናዳ ኸዓ ከም ካልኣይ ኸዓ ለበዋኻ ነዚ ኣብ ደገ ዘላ እቲ ደላይ ፍትሒ ዝበሃል ኤርትራዊ ብሙሉእካ እቲ ኤርትራዊ ትበሃል እዚ ኣብ ሜድያታትን ኣብ ካልእን ዘሎ ቅርሕንትኻ ኣወጊድካ ዕላማና ንሕንታ እንታይ እቲ ሓንቲ ዕላማ ናትና ኤርትራ ምስ ሰሓራ ምውፃእ እዩ። ካብ ስርዓት ንኡ ክነልግስ እንድሕር ኮይና ንምንታይ ዘይንረዳዳእ ንምንታይ ይቕረ ዘይንበሃል? ኤርትራ ህዝቢ ንሪኦ ኣለና መዓልቲ ስደት ኣሎ፣ መዓልታዊ ጠፍእ ኣሎ። ንምንታይ ካብ ምፍላይና ዘይነዋግድ? ሜድያታት መዓልታዊ ሜድያታት ዝተዛረበ ንኡ ንምንታይ ጽሊና ንሰምዖ? ንምንታይ ዝተፈላለዩ ነገር ንሰምዖ? ዘየድልየና ነገር ክንገድፎ ግን ንሰላም ዝጉስጉስን ንሓድነት ዝጉስጉስን እንድሕር ኮይኑ ንኡ ክንሰምዕ ኣለና። ንምንታይ ብዙሓት ነገር ብዙሕ ናትና ተመሲለን ሜድያታት ንህዝቢ ኤርትራ ኣብ ካልእ ከውርዶ ዝደልያ ከምዘይ ዝፍተና ኣለዋ። ንሕና እዚ ፈላሊና ፍልይና ክነወግድ ኣለና። ምእንቲ ኤርትራ እንድሕር ኮና እቲ ፍልያካ ዘሎ ተዛረበሉ፣ ዝኾነ ተዛረበ። ግን እቲ ቀዳሚ ዕላማኻና እንታይ እዩ? ዕላማ ናትና እንታይ ንሕና? ነዚ ስርዓት ንምልጋስ ወላ ካልእ ዕላማ ኣለና? ወላ ካልእ ብብሄረይ ብብሄርካ፣ ብዓሌተይ ብዓሌትካ፣ ብሃይማኖተይ ብሃይማኖትካ እዩ ዘሎ። እዚ ህዝቢ ጠፍእ ኣሎ እንዳበልና መዓልታዊ መርድእ ኣብ ገዛና እንዳመጻና እንኮለ ንምንታይ ኢና ስቕ ኢልና ንሕልፎ ዘለና? ቅድሚ ሕጂ ናይ ወዲ ዓሊ ተጀሚሩ ብሸለትነት ሕሊፍናዮ። ቅድሚኡ ኸ ናይ ሸኽ ሙዛን መጺኡ ብሸለትነት ሕሊፍናዮ። ሕጂ እቲ ዝዓበየ ዕድል እውን ከለና ሕጂ ብዛዕባ እዚ ኩናት ተጀሚሩ ዘሎ ዕድል እዚ ተጠቒምና ንምንታይ ንሕና ኣብኡ ገጽና ዘይነድህብ? ንምንታይ ኣብቲ ካልእ ዘየድህብ? ብዛዕባ ናይ ጎረቤት ሃገር ንምንታይ ውሳኔ ንገብር ነድህብ ኣለና? ንሕና ብዛዕባ ኤርትራውያን ድሕር ኮይና ሃገርና ነድህብ ክብል ዘሎ እዚ ህዝቢ ዘሎ ህዝቢ ኤርትራ ንሕና ሓድነትና ከነትር ሓድነት ኣሎና ግን ብሓደ ክልተ ዘይጠቕሙ ሰባት ቁሩብ ክሳሕ ገብሩና ግን ህዝቢ ኤርትራ ሎሚ ይፍለጥ ጽባሕ ይፍለጥ። ሰብ ህዝቢ ኤርትራ ኣብ ሓደ ከምዚ ኣርባዕ ላም ኣርባዕተ ጡብ እዩ ዘለዋ ግን ኣብ ሓደ ጉጉድ እዮም ዝሕለቡ። እሱ ከዓ የምስካ ጸባ ኮይኑ ኮላትና ንሰትዮ። ሕጂ ፕሊዝ ክብለኩም ህዝቢ ኤርትራ ሓደራ ሓደራ እዚኦም መስዋእቲ ካብ 61 ክሳብ 91 ዝተኸፍለ ገሊኦም መርዓውቲ ገሊኦም መርዓት ገሊኦም ገዝኦም 12 15 16 ዓመታት ድሕሪኡ 98 ዝተጀመረ ኩናት እውን ርኢና ኣለና። ክንደይ መንእሰያት በሊዑ ሓድነትና ከነትላልበልቱ ንዘለኣለሙ ኸ ንዝኽረ ሰዋኣት ሰማእታትና ንኣካለ ስንኩላት ንሓዋሩ ኣብ ልብና ነበርቲ እዮም። ህዝቢ ኤርትራ ኸ ንህዝቢ ኤርትራ ኸ ንዘለኣለም ክትነብር እያ። ዓወት ንህዝቢ ኤርትራ፣ ውድቀት ከዓ ነዚ ስርዓት ኣብ ዓድና ዘሎ ብለኩም እዩ። ርሑስ ሓድሽ ዓመት ይግበረልና፣ ዓመተ ሰላምን ቅሳነትን ይግበረልና ማለት ይብለኩም ማለት እዩ። ቴንክ ዩ። ኣነ ናተይ መሰጅ ኣብ ናይ ኣብ ደገ ዘለና ሕፅር ዝበለት መሰጅ እያ። ንሳ ኸ እዚኣ እያ። ሓንቲ ክብለ ዝደሊ ኣነ ክቡራት ኩልኻትኩም ኣብ ደገ ዘለኹም ካብቲ ሓራ ዝኾነ ናፃ ኮይንኩም ብድላይኩም ትዛረቡ ብሓንታ ላተይ ታዕሽሙ በጃኹም በጃኹም ኣብዛ ድሕሪ እዛ ዓመት ናይ 2020 ናታ ሒዛ ኸይዳ እያ። ግን ኣብዛ 2021 ብቴሎው ቤሎው ታሽሙ ዘይኮንና ንሕና ጸላእቲ ኣለውና። ጸላእትና ብድሕሪት ኣለዉ። ገበቲ ሃብታማት ዓበይቲ ገበይቲ ሃብታማት በራዩ ክገብሩ በራዩ ኮስኪሶም በራዩ ክገብሩና እሞ ባርነት ክንነብር ዝገብሩና ዘለዉ ኣለዉ። ዓበይቲ ጎረባብትና ኣለዉ። ኣብ ዶብ ባሕሪ ኹኑ፣ ኣብ ዶብ ገለ ዘለዉ ኹን፣ ኣብዛ ቀርኒ ኣፍሪቃ ጸላእቲ ኣለዉና። ነዛ ንእሽተይ ሃገር እዚኣ፣ ነዛ ምቅርቲ ሃገር እዚኣ ንዓ ዝደልዩ ብዙሓት ኣይኮኑን። መዓት ኣዛብእ ኣለዉና። እሞ ካብኦም እዚ ሕጂ ኣቐድም ኣቢሉ ኣብ ዝግበር ዝነበረ ኣብ ውድባት ዘለኹም ይኹኑ፣ ኣብ ይኣክል ዘለኹም ይኹኑ፣ ኩሉ ኤርትራዊ ኣነ ኤርትራዊ እየ ዝብል በጃኹም፣ በጃኹም ክብለኩም ደሊ፣ ካብቲ ጌጋ ዝሓለፈ ጌጋ ንመሃር። ካብቲ ዝሓለፈ ጌጋታት ንውጻእ። እሞ ትግራይ ከምዚ ገይሮማ፣ ከምዚ ቢሎማ፣ ሕጂ ኸዓ ተመሊስካ ኸዓ ንሱዳን፣ ሱዳን ንኣብን ንኢሳያስን ከውድቑልና እዮም ኢልካ ምጥቃዕ ከማን ካብዚ ንውጻእ። በጃኹም፣ በጃኹም ንኤርትራዊ፣ ድሕነት ኤርትራዊ ድለዩ። ድሕነት ኤርትራዊ እቲ ኣገዳሲ ዝኾነ ናትና እዩ። ትግራይ ወላ ሓንቲ ናትና ናይ ጉዳይ ኣለዋ፣ ናታ እያ። መሬታ ኣለዋ፣ ህዝባ ኣለዋ። እንተጥፊኣቶም፣ እንተቢላቶም ናቶም ጉዳይ እዩ። እቲ ዝግበር ዘሎ ጀኖሳይድ፣ ጀኖሳይድ ንሕና ዝረኸብናዮ ኣብ ዓለም ኣይተረን። ኣውያት ገይሮምልና እዮም ካልኦት። ጀኖሳይድ ካብ 61 ክሳዕ ሎሚ ለይቲ ዝጠፋእናዮ፣ ካብ ሃገርና ዝወፃእናዮ፣ እዚ ኩሉ ዝቃለስ ዝነበረ ኣብ ደገ ኮይኑ፣ ኣብ ሃገሩ ንኸይቅበር፣ ኣብ መሬቱ ንኸየብል ዝገብረ ነበረ። ቁሩብ ስስከ ሕስብ ኣብሉሉ እሞ በጃኹም። እቶም ብሓቂ ብስምዒትን ገለን ትገብሩ ዘለኹም ከዓ ምሕረት የውርደልኩም። እሞ እቶም ሕማቕ ኣብ መንገዲ ሕማቕ ዘለኹም ከዓ ምሕረት የውርደልኩም። እሞ እዛ ዓመተ 2021 ዓመተ ሰላም፣ ዓመተ ፍቕሪ፣ ዓመተ ይቕሬታ፣ ነንሕድና ሰላም ንብለሉ፣ ነንሕድና ተሓቋፊና ኣጆኹም፣ ኣጆና ንብለሉ። ጎረባብትና እኮ ድሓር ንሕና ፍትሕን ዲሞክራስን ምስ ሓድና ኢና፣ ንሕና ምስ ተፈቃርና ኢና። ከመይ ጌርና ንሕና ከይተፋቀርና ንኻልኦት ጎረቤት ንፈቅር? እንታይ ይብሉ? ሰልፍ እግል ንወስካ ሓግል ጎረባ ኮብላ ግዜ ብዘረባ ትግሬ። ሰልፍ ኣብ ገዛኻ ዘሎ ኣፍቅር። ጎረብትኻ እንታይ ትፈልጦም? ኣላይኻን ሓጋዚኻን ሓውኻ እዩ። ዝጠፍእ ዘሎ ሓውኻ እዩ። እሞ በጃኻ፣ በጃኻ ኣብ ልብኻ ተመሊስካ ምስ ሓውኻ ተዓረቕ። ሓወይ ኣበይ ኣሎ ኢሎምና እዮም ኩሎም እቶም መራሕቲ ሃይማኖትና። ሓውኻ ኣበይ ኣሎ? ንሕና እውን ሓወይ ኣበይ ኣሎ ከይበልና ንበል። ሙሽ ሱዳን ኣበይ ኣላ ወይ ከዓ ትግራይ ኣበይ ኣላ ወይ ኣምሓራ ኣበይ ኣላ ከይበልና ንጥፍኣትና ተበጊሶም ዘለዉ ውሑዳት ኣይኮኑን። ጸላእትና ብውሑዳት ኣይኮኑን ክቡራት ኣሕዋት። እሞ ኣጆኹም፣ ኣጆኹም ክብለኩም እደሊ። ኩልኻትኩም ከዓ እዚ ከምዚ ጌርኩም ነዚ ዘዳለኹም ከዓ ብሓቂ ዕድመን ጥዕናን ሃብኩም። ብሓቂ ብኤርትራውነትኩም ተሓበኑ። ብሓቂ ከዓ ብሓቂ እዚ ኩሉ ጻዕሪ ዝግበር ዘሎ፣ እዚ ኩሉ ንብዓትኩም ትገብሮ ተብልዎ ዘለኹም ከዓ ባዕሉ እዝግሄር ድርዝ የብልኩም። ብሓቁ ኣብ ሰሓቕን ኣብ ሓጎስን ኣብ ደስታን የቐምጥኩም ፈጣሪ ኢለ ከዓ ኣብዚ ምርቃይ ኣብዚ ኣይውዲ የቐንየለይ። ቴንክ ዩ ሓድነት። ሰማዕታትና፣ እዋን ትንሳኤኹም ኣኺሉ፣ ሕድሪ ለበዋኹም ይጎስዕ ኣሎ ጠሉ። ክቡር ዋጋ ንዓኹም ዝሃብናሉ። ቀንዴል በጃ ሃገር ኩሉ ሓበን ህዝቢ፣ መኸተኹም ህንዱዳት መልዘቢ፣ ዘሪኩሞ ናይ ጥፍኣትና ሰርቢ፣ ሰማዕታትና። ምንጪ ሓቂ ካብ መቓብርኩም ዛርዩ፣ ሽቶኹም ነጺሩ መትከልኩም ተሓርዩ፣ ለበዋኹም ብውላድኩም ሰርዩ፣ ትንሳኤ ሕድርኹም እናሃለ ፈርዩ። ንዓኹም ዝጠልም ርኹስ እግሩ፣ ሃገርኩም ዝደፍር ሓጺር ዕምሩ፣ መን ኣሎ ልዕሌኹም ንዓና፣ ንስኻትኩም ኩሉ ሰማዕታትና። ምኽንያቱ ንስኻትኩም ደዓ፣ ንስኻትኩም ጸሎት፣ ንስኻትኩም ባሕሪ፣ ንስኻትኩም መሬት፣ ንስኻትኩም ራሕሲ፣ ንስኻትኩም ጠሊ፣ ንስኻትኩም ሕጊ፣ ንስኻትኩም ተኽሊ፣ ንስኻትኩም ወግዒ፣ ንስኻትኩም ሰላም፣ ንስኻትኩም ሩሕና፣ ትንፋስ ዘለኣለም ስለ ዝኾንኩም። ብወገን ዝኣምን ኣብ ቅድመኹም ጽዩፍ፣ ኣብ ስልጣን ዝኣምን ካብ መትከልኩም ጉሑፍ፣ ሃወርያት ሃገርና ዕላማኹም ጽፉፍ ስለ ዝኾንኩም ሰማእታትና። ክብርን ሞገስን ሎምን ንዘለኣለምን ንሰማእታትና። ኣርከበ ካብ ሕድሪ ጀጋኑና። Thank you. ሰላም ክቡራት ኣሕዋት፣ ከምቲ ዝበልናዮ ካብ 2020 ናብ 2021 ዓመተ ራህዋ ዓመተ ሰላም ክገብረልና እንዳተመነና፣ ከምኡ ድማኒ ነዚ ሕድሪ ጀጋኑና፣ ሕድሪ ጀጋኑና ናይ ብሓቂ ምዃኑ ኣብዚ ቀረባ እዋን ናይ ብሓቂ ዘረጋገጸ መኪቱ ዝወፀ ሕድሪ ጀጋንኡ ሓልዩ ዝኸይድ ሩም እዩ እሞ፣ ኩላህና እቶም ብኤርትራን ኤርትራውነትን ንኣምን ነዚ ገዛ እዚ ኣብ ዝኾነ እዋን ጎኒ ክንኮኖ፣ ኣብ ዝኾነ እዋን ናትና ኢልና ክንሕልዎን ክንጣበቀሉን ግድነት እዩ እሞኒ፣ ኣጆኹም ኣጆና ኤርትራ ብኤርትራውያን ዝብል ክንቅጽሎ ኢና። ነዚ ሕድሪ ጀጋኑና ኣብ ጎኒ ኮይንና ጠጠው ኢልና ክንምክተሉን ክንጣበቀሉን ደው ክንብለሉን እንዳተላበኹ ናብ ግጥመይ ክኣቱ። ሃገረይ ስምዕባ እጽዋዕ ኣለኹ፣ ድምፅኺ ስምዕኒ በልኒ ኣለኹ፣ ተስፋ ንኸይቆርፅ ማሕላ ዝኣተኹ ውላድኪ እየ ብትስፋ እጽበይ ኣለኹ። ርህርህቲ ካብ ቀደም ዘይትኽእል ብደቃ፣ ዓለም ዘዛረብኪ ዘይትምድር ሓሪቓ፣ ብሓቂ ዓቃል ኢኺ ኣምላኽ ዝመረቓ፣ ይጽዕር ኣለኹ ጸሓይኪ ክትመልእ በሪቓ። ዓገሲ ናፍቖት ኣለኪ ይፈልጥ ኣለኹ ቆሪሩ ዝባንኪ፣ ኣጆኹ በርትዒ ተስፋ ከይቆረጽኪ፣ ደቅኺ ተላዒሎም ክትነብሪ ኸቢርኪ። ዓዲ እስላም ክርስትያን ኣፍቃሪት ውላዳ፣ ብስኒት ተንብሮም ኣብ ውሽጢ ከብዳ፣ ፍቕርኺ ብርቱዕ እዩ ዘይኽፈል ዕዳ፣ ልበይ ኣብ ውሽጥኺ ኣካለይ ትጸላ። ሎምስ ተላዒልና ይኣክል ብዝብል፣ ብቕዋም ብሕጊ ብሓባር ከነጽልል፣ ኣብነት ክትኮኒ ሓድነትኪ ክድልድል፣ ባንዴራ ኤርትራ ብፍትሒ ተንበልብል። ስውእ ተሰዊኡ ህይወቱ ከፊሉ፣ እቲ ስንኩል ሰንኪሉ ኣካሉ ጎዲሉ፣ እስኺ ክትነብሪ ኩሉ ተዘሊሉ፣ ኩልና ክንቀስን ይውፅኡ ገሓሉ፣ ኩልና ክንቀስን ይውፅኡ ገሓሉ። የቐንየለይ። ሰላም ኩልኹም ሕድሪ ጀጋኑና፣ ብጣዕሚ ብጣዕሚ ዘመስግን ዘሐጉስ ብስራት እዩ ናይ ሎሚ ምሸት። ዳርጋ ከም ኣብ ኣስመራ ዝኣተኽዎ መን ኣነ ኸዓ ሓንቲ ግጥሚ ብቋንቋ ሳሆ ገይረ ወስ ክብል እየ ማለት እዩ። ዓዱ ነሊ ፋረኪነ ዶደ በሊህ ትግርነ ኻኻ ሱግነ ልበኽ በሊህ ከኣ ጉሩፍኒ ሓምነ ደዳ በሊህ ኤረትርያቲ ሸባብ እጉተ እንኬቲኖለ። ዓሳባት ያኒ ዛቢ ተኺሺ መኻኖለ ከበሳኪ ባርካ ጋሽ ሰምሃር እንኮህ እጉተቲ ኣየኪ ሕድሪ ጀጋኑለ። ብዝኾነ እዛ ነብሰ ብቋንቋ ሳሆ ብዓቕሚ እያ ነይራ ንውሕ ኢላ ግን ከየንውሓልኩም ብጣዕሚ ብጣዕሚ እዚኣ ማሕላ እያ እዛ ሎሚ ምሸት ትግበር ዘላ። እዛ ማሕላ እዚኣ ኻ ከይትፈርስ 21 ኣብ ኤርትራ ክትእትወና ኣብ ኣስመራ ኻ እዛ ሕድሪ ጀጋኑና ኣኪባትና ብሓደ እንዳሰሓቕና እቲ ዘድልየና ጉዳይና ክንፍጽም ከለና ከርእየና ተስፋ ይገብር ማለት እዩ። أولا السلام عليكم. እንኮታ ደተነ መረኽ ሽዑሉክ ከበርታ ደብል ንኹነኔ ዓኒ እታ ሕድሪ ጀጋኑ ኣብሊ ንኹነኔ ዋኒ ሩማ ሩማ ሕየው ሕደን ይሻሻግኒ ንሸዑሉክ ታከድ ተነ መረኽ እንኮህ ናቢ ተነ መረኽ ኢሮለ ተኒሚ ኣዳለ ተኒሚ ናኑ ትያ ነኪ እመን ሸዓሊ ትያ ነኪ ያኾ ናዳውነል ተኒ እታ ኣኹላኹ ኢሮኾ ተሚተ መራሂ ሶት ኢሮኾ ተሚተ ዋን ኖቢ ኑኻቦኖ ሌኒሚ ኒሾኖ ሌኒሚ ኒህ ኣደ ማሽናም ስክፋደናን መኖ ተይም ታማ ቢማርቴም እንኮ ካልሓ ኩትነን ኪኒ ካልሓለል ስኒ ኣጋዳ ስኒ ሓላ ስኒ ቁዋ ኣካውዕትን ኪትን ኣካውዕትን ትልንም ኪዳም ሰባታ ተይም ደስ ክፍተ ሂናም ትያ ነኪ ሕጋቶ በለን ክስታን ተይወይናኽ ሽላም ተይወይናኽ እንከቲኖ ኩኒ ኣዋላህ ጋንታ ይነልሓ ዓዱ ኮኒ ራዕሸቲ ካዶ ጋንታ ተያሚታ ዓዱ ኮ ኣኻራዕ ነው የኮንኮ ታክድ ከበር ኣደዋንሽ ኣካሰዮን ምስኒ ሽላም ተስኒ ክስታንቶ እንኮቶ ንብሊ ኣጋዳ እንከያ ኣለ በናሳፎ ናይ ፋዳኖ ኑኽ ያሕወንኮ ሊኖ ኸይረ ናሰማንጎ ኑኽ ደጎወንኮ ሚያልሂ ኣማ ሃብንኖም ኣማ ንሸዑል ክስታን ኣኻን መራሊህ እሽላም ልል ሸዑል ተኪ ስቲ ኣኹቶ ይብኮ መራኪኖም ሰባታ ኣብ ሽርሽታንታ ማሕማቂናንታ እንከቲኖለ ናስፓቶ እስፓት ኪኑ እመን እንኮ ምዕቲ ኣብ ሽርሽታንታ ወካዶ ታከደ እንኮ ዋንሻ ካሶይተ ማራቶ ቤኒታሪን ሩማ ምዕዋ ናቢኖ ካሶይነ ተምዕዋ ናቢኖ ካሶይነ ያደሊል ንያህ ኣድጉኒ ዲዋ ክኒ ኣኪታንሻ ዲዋ ባዲ ንብሊ ናዳውን ልጣነ። هذه إذاعة إرنا. هنا إذاعة إرنا الدولية. ዝኸበርኩም ተኸታተልትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ሬድዮ ኤረና።